ዓይኒ ኣቦኣ ብመብርሂት ወልዳይ፣ መበል 36 ክፋል። ኣብ ለካቲት ዝተወልዐ ቁልዒ ተቓውሞ እናሓየለ ክኸይድ ጀመረ። ምስኡ ድማ ፍርሒ ናይቶም መገዲ ዝጽበዩ ዝነበሩ ስደተኛታት እናለዓለ ኸደ። ካብተን ማክዳ ካብ ሞባይል ሰሚዓ ትትርጉመሎም ዝነበረት፣ ኩነታት እናኸፍአ እምበር እናሓሸ ክኸይድ ከም ዘይኮነ ክርድኦም ኣይደንጎየን። ገለ ስደተኛታት ድሮ ካብ ሊብያ ናብ ቱኒዝያ ምግዓዝ ጀሚሮም ነበሩ። ወጮ ተገምጠልካዮ ወጮ ኮይንዋ ሸዊት ናብ ካልእ ሃገራት ኣዕራብ ክትከይድ ኣይተዋሕጠላን። ባሕሪ በጺሓ ጉዕዞኣ ናብ ካልእ ዓዲ ክትጥምዝዝ ዘይሕሰብ ኮና። ኣማራጺ እንተተሳኢኑ ኣብ መንጎ ኲናት ክትልብለብ ከም ዘይኮነት እኳ እንተኣመነት፣ ቱኒዝያ ግን ብጎረሮኣ ምስ ተታሕዘት ጥራይ እትኸዶ ኣማራጺ ጌራ ክትሓስቦ መረጸት። ሊብያውያን ኣስገርቲ ኣሽምባይዶ ግጭት ብዘይብኡ እኳ ብምስርጣይ ኣሰኪሖማ ብምንባሮም፣ ኣብ ሊብያ ክትጸንሕ እውን እናስግኣ ክኸይድ ጀመረ። መዓልቲ ኾነ ለይቲ ድቃስ ክትረክብ ኣሸገራ። ኣብታ ተጸቓቒጦም ዝድቅሱላ ገዛ ብኸቢድ ብረት ክትድፈን ተራእያ። ቁሩብ ምስ ትጸንሕ ሕልማ ጋህዲ ዝቕየር መሲሉ ተሰምዓ። ሜዲተራንያን ካብ ሚያዝያ ክሳብ መስከረም ህዱእ ስለ ዝኸውን ንኽትጓዓዘሉ ምቹእ እዩ። ስለ ዝኾነ ዋሕዚ ስደተኛታት ኣብ ሽዑ እዋን እዩ ዝጽዕቕ። ሸዊት ግዳ እዚ ሓበሬታ ኣይነበራን። ብኸመይ ቀልጢፋ ስድራኣ ትረድእ እምበር ንመገዲ መዓስ ዝምችእ ከም ዝኾነ ኣድቂቓ ኣይሓተተትሉን። ባሕሪ ክሳብ ዝሃድእ ክልተ ሰለስተ ወርሒ ምጽባይ ኣይተራእያን። እንተ ንህይወት እንተ ንሞት ባሕሪ መረጸት። ወዲ ሓጅር ንጽባሒቱ ትብገስ ጃልባ ከም ዝረኸበሎም ምስ ነገሮም፣ ሸዊት ካብ ኣፈፌት ሞት እትምንዝዕ መልኣኽ ክትመጽእ እያ ከም ዝተባህለት ብሓጎስ ተፈንጭሐት። ወዲ ሓጅር ጽባሕ ክትብገሱ ኢኹም ኢሉ ከየበገሰ ኣትሪፍዎም ስለ ዘይፈልጥ መበጋሳ ኣየጠራጠራን። ምብጻሓ ግን እቲ ብልኡም ማዕበል ዝሰራሰር ዝነበረ ደንደስ ባሕሪ ንኽትሪኦ ባህ ኣቢልዋ እኳ ደኣ ነበረ። ኣብኡ ውዒላ እንተትሓድር ኣይምጸልኣቶን። ኣሰይ፣ እዞም ኣብ ገማግም ባሕሪ ዝነብሩ ሰባት ዝተዓዊትሎም። ሽዋሕ ዝብል ድምጺ ባሕሪ ክሰምዑ፣ ጥዑም ኣየር ከስተንፍሱ፣ ኣብ ማይ ጸምበለል ክብሉ ከሕልፍዎ ዕድል ይረኽቡ። ቀንኣትሎም። ሽዑ እያ ንፈለማ እዋን ባሕሪ ትርኢ ዝነበረት። ከምቲ ሰባት ዝተመባጽዑላ ድማ ነቲ ተዋጢሩ ዝነበረ ሓንጎላ ዘሐድስ ኮይኑ እዩ ጸኒሕዋ። ቆልዑ ደንደስ ክሕምብሱ፣ ኣዕሩኽ ብጸወታ ፍቕሪ ጠሊቖም ክወጹ፣ ክገጫጨቡ፣ ክስሕቁ፣ ገለ ሰባት ቮሊቦል ክጻወቱ፣ ገለ ድማ በቲ ገማግም ባሕሪ ክዛወሩ ምርኣያ ኣብኡ ተቐመጢ ዘብል ስምዒት ኣሕደረላ። ፈንቅል ምስ ኣሕለፈት ግዳ ኣብ ሰሙን ናብ ኣስመራ ተመልሰት። እዚ ሕጂ ዝረኣየቶ ባሕሪ ግን ምስቲ ቅድሚ 6 ዓመታት ንፈለማ እዋን ዝረኣየቶ ምስሊ ባሕሪ ዘራኽብ ኣይነበሮን። እቲ ናይ ሽዑ ሰናይ ጠሊ ዝሓዘለ ሃዋህው ምስዚ ናይ ሕጂ ናይ ክልተ ጫፋት ምስሊ ርእይዋ። ባሕሪ ጨካን እትብል ሓረግ ነዚ ሕጂ ትርእዮ ዝነበረት ባሕሪ ዝያዳ ዝብጽሖ ኮይኑ ተሰምዓ። ዋላ እኳ ናይ ደቂ ሰባት ዕጫ ናብ ባሕሪ ከተጥብቐሉ ትፍትን እንተዘይነበረት፣ ሽዑ ግን ዝግብኦ ኮይኑ ተሰምዓ። እቲ ተጸዊጉ ዝጥምታ ዝነበረ ባሕሪ ምሕረተኛን ርህሩህን ኮይኑ ኣይተራእያን። ሸዊት ካብቲ ደንደስ ባሕሪ ናብታ ንእሽቶ ጃልባ ክትስቀል እንከላ፣ ምሉእ ኣድህቦኣ ኣብ ጸሎት ዛዝዩ ነበረ። ፈጣሪ ብምሕረቱ ከንገባግባ ምጽላት፣ እቲ እንኮ ኣብዚ ሓደገኛ ጉዕዞ ክትገብሮ እትኽእል ነገር ኮይኑ እዩ ተሰሚዕዋ። መጻኢ ክፍለጥ ይከኣል እንተዝኸውን፣ ሽዑ ልዕሊ ዝኾነ እዋን ክትፈልጦ ምደለየት። ይኣቱ ዶ ኸውን? ከምቶም ዕድለኛታት ዶ ብሰላም ነዛ ጽዋ ሰግራ ኸውን? ፍርሃ ብምጥቕላል ተሓንጊጣቶ ዝነበረት እንክትመስል፣ ካብ ሓደ ሓሳብ ናብ ካልእ ኣብ ዝሰገረትሉ እዋን፣ ብዘይካ ዝዓበየ ፍርሂ ካልእ ዘብሪ ስምዒት ሰኣነት። ኦ ኣቦ፣ ነዛ ጽዋ እዚኣ ካባይ ኣልዕላ ክትብል ክርስቶስ ኣብ መዓልቲ ስቕለቱ ዝጸለዮ ዘከረት ሸዊት። ስቅያቱ ሽዑ ልዕሊ ዝኾነ እዋን ክርድኣ ጀመረ። ስቓይ ክሓጽረላ፣ ንሳ እውን እተን ናይ ባሕሪ መዓልትታታ ቀልጢፈን ክውድኣላ ተመነየት። ልዕሊ ሞት ስቓይ እዩ ዘፍርሃ። እታ ኣብ መዓልታ ዘይትተርፍ በጻሒት ስቓይ ሓዲጋ ክትነግዳ እያ እትምነ። ሽዑ ግን ብዛዕባ ህይወት እምበር ካልእ ክትሓስብ ኣይመረጸትን። ሞት ኣብ እትዝክረሉ እዋን ከተስተንፍስ ክሳብ እትሽገር ትንፋስ ክሓጽራ ጀመረ። እታ ጃልባ ካብቲ ዝነበሩሉ ደንደስ ናብታ መርከብ ተብጽሓ ዝነበረት። እቶም ብመገዲ ወዲ ሓጀር ናብ ሊብያ ዝኣተዉ ኤውሮጳ ክሰግሩ ይጽበዩ ዝነበሩ ኣስታት 70 ዝኣኽሉ ስደተኛታት ኣብታ ንእሽቶ ጃልባ ምስ ተሰቕሉ ጉዕዞ ተፈለመ። ክሳብ ኣብዚ ካብ ረዳእካናስ፣ ሕጂ እውን ምሕረትካ ይጋደፈና። ራሄል ንኽልቲኦም ደቃ ሓቒፋ ኣብ ሓሳባ ተሰኽተተት። እቲ ናብታ ንእሽቶ ጃልባ ንኽስቀሉ ዝገብርዎ ዝነበሩ ዋጭዋጭታ ትሰምዖ ኣይነበረትን። ሻቕላኣ ካብቲ ኣብ ከባቢኣ ዝነበረ ድምጺ ኣዝዩ ስለ ዝዓበየ፣ ነቲ ናይ ደገ ድምጺ ኣጥፊእዎ ነበረ። ኣንታ ኣምላኽ፣ ነዚኣ እንተ ጌርካለይ፣ እንታይ ዘይገበርካለይ ክብለካ? ቀጸለት ራሄል። ብዙሕ እዋን ነዚ ሓረግ ክትጥቀመላ ትዝክራ እያ። ከምቲ ናይ ሽዑ ርዝነት ግዳ ሪኣትላ ኣይትፈልጥን። ብልባ ልዕሊ ብሰላም ኤውሮጳ ምእታው እትሰርዖ ነገር ኣይነበራን። ደቃ ብሰላም ኣብ ክመሃርሉ፣ ክሰርሕሉ፣ ክምዕብልሉ ዝኽእሉ ዓዲ እንተእትያቶም፣ እቲ ዝዓበየ ሓጎሳ እዩ። ካልእ እዋን ካብዚ ዝዓቢ ነገር ክትልምኖ ዝህልዋ ኮይኑ ይተሰምዓን። ቀያር ናይ ሙሉእ ህይወትኪ ጸሎት ሕጂ ክሰምዓኪ እየ ዝብል መልሲ እንተትረክብ እኳ ድሕር ኣይምበለትን። ህይወት ደቃን ህይወታን ብሰላም እንተኣትዩ ካብኡ ዝዓቢ ነገር ኣይነበራን። ወፅሓይ ረኣየት ኣደይ ማዕረይ፣ ስቓይ ውላድኪ ዝረኣኺ ኣደይ እሞ ስቓይ ውሉደይ ኣይተርእይኒ ለመነት ራሄል። ውሽጣ ክትኣቱ ምዃናን ዘይምዃናን ዝነግራ ኣይነበሮን። ከም ካልእ ግዜ ብኣወንታ ስምዒት ክትምላእ ባህገት። ብሰላም ንኣቱ ኮይኑ እዩ ዝስምዓኒ ዘሎ በለታ ነታ ብጎና ዝነበረት ማክዳ። ውሽጣ ዋላ እንተዘይነገራ ማክዳ ክትሰማማዕ ደለየት። ኣወንታዊ ቃላት ማክዳ ተስፋ ከስንቓ ዝኽእል ኮይኑ ተሰሚዕዋ። ማክዳ ግዳ ከም ትጽቢታ ኣነ እውን ከምኡ ኮይኑ እዩ ዝስምዓኒ ዘሎ ብምባል ኣይመለሰትላን። ኣብ ክንድኡስ ይግበሮ ብምባል እያ ብዝሑል ስምዒት መሊሳትላ ናብ ሓሳባ ዝኣተወት። ማክዳ ወዲ ሓጅር እቲ ብሊብያ እናዓበየ ዝኸይድ ዝነበረ ተቓውሞ ስለ ዘስግኦ ጥራይ ብሃታ ሃታ ዘስግሮም ዝነበረ ኮይኑ ተሰሚዕዋ። ወላ እኳ ካብቲ ዝጉህር ዝነበረ ሓዊ ምውፃእ እንተሐጐሳ፣ ካብ ሓዊ ወፂእካ ናብ ጸድፊ ከይከውን ግን ኣስግኣ። መርከብ ኣይረኸብኩን ይብሎም ከም ዘይነበረ ኣብ ውሽጢ ሒደት መዓልትታት ኩሉ ነገር ምውድኡ ናይ ነገር ጥዕና ኮይኑ ተሰምዓን። ካብ ከም ቁንጪ ኣብ ዝባኑ ተኾይጦም ገንዘቡ ዝመጺዎ እንተኽረግፉ እንተኽሰሩ ንዕድሎም ጸምሩ ከም ገፍግፎ ዝወሰነ ኮይኑ ጣዕማ። ክሳብ ሽዑ ንስደተኛ ከም ሰብኣዊ መሰል ዘለዎ ፍጡር ገይሩ ዝሪኦ ሰምሳሪ ኾነ ስጋሪ ወይ ኣውቲስታ ሪኣ ኣይትፈልጥን። መንጫ ኣታዊ ካብ ዘለዎም እንስሳታት ፈልዩ ዘኽብሮም ሰብ ኣየጋጠማን። እተን ዘብልዕዎምን ዘስትይዎምን እኳ ምሉእ ገንዘቦም ከይተቐበሉ ትንፋሶም ከይተሓልፍ ሰጊኦም እምበር ናይ ሓልዮት ኣይነበረን። ናብቲ ጽልዮ ኣማልኽቲ ነበራን። ኩሎም ካብ ቁልዕነታት ሒዞም ትብዓት ኣሐንጊጦም ዝራሕርሕዋ ኮይኑ እዩ ዝስምዓ። እታ ክሳብ ሽዑ ዘሳለየታ ትብዓት ሽዑ ናይ ተጋደፈታን። ግዳ ከም ናይ ኩሉ ግዜ ብራዕዲ ዘይተተንከፈት ትብዓት ኣይነበረታን። ሰሃራ ሰጊረስ ሕጂ ባሕሪ ኸፍርሐኒ ምስ ነብሳ ቅለስ ጀመረት። ክልቲኡ ብማዕረ ሓደገኛ ኮይኑ እዩ ዝረኣያ። ኣብ ክልቲኡ ኣብ ማእከሉ ሓደጋ ተገምጢልካ ረዳእ ዘይብሉ ሰጣሕ እዩ። ባሕሪ ግዳ ናይ ሒደት መዓልትታት ዕድለኛ እንተኾይኖም ድማ ናይ ሰዓታት ጉዕዞ እዩ። ኣብ ማእከል ባሕሪ ህይወትካ ምስ እትረኽባ ግን ንኽትጸንሕ ከም ምድረ በዳ ቁሩብ ዕድል ዝህብ ኣይኮነን። ብፍላይ እኳ ሓምቢሱ ንዘይክእል ሰብ። ማክዳ ኣብ ክንዲ እከይ ሰናይ ክትዘርእ ደለየት። ህይወት ከም ውፅኢት ኣተሓሳስባ እንተኸደትላ ሰናይ ቀሪባትላ ክትጸንሕ መረጸት። ክንኣቱ ኢና። ብሰላም ክንኣቱ ኢና። ውሽጣ ከተባራትዕ ፈተነት። ብሰላም ንኣቱ ኮይኑ እዩ ዝስምዓኒ ዘሎ። ብጎድና ዝነበረት ራሄል ክትዛረብ ሰምዐት። ብልባ ኣሚናትሉ ትዛረብ ዝነበረት ኮይና ኣይጠዓመታን። ቃላት ራሄል ኣብ ክንዲ ዘትብዓ ዝያዳ ዳህላ። ካብ ፍርሓ ብጭልፋ ዝኾለሰታ ኮይኑ ተሰምዓ። ኣዒንታ ካብኣ ኣወንታዊ ናይ ምስማዕ ምላሽ ከምእርራ ሃረር ይብላ ከም ዝነበራ ከተስተውዕለሉ ኣይተሸገረትን። ግዳ ኣልዕል ኣቢላ፣ "ኣነ እውን ከምኡ እዩ ዝስምዓኒ ዘሎ" ክትብል ኣይደለየትን። ቅድሚኡ ብዙሕ እዋናት ክትሕሱ የሸግር ኣይነበረን። በለስ ክዕድጉላ ንዝመጹ እኳ፣ "ሓድሽ ድዩ?" ኢሎም ክሓትዋ እንከለዉ፣ ብዘይ ነግፈረግ፣ "እወ" ኢላ ብሓሶት ክትምልስ ድምብርጽ ኢልዋ ኣይፈልጥን። ሽዑ ግን ከም ናይ በለስ ምሻጥን ምዕዳግን ዝርርብ ኣይነበረን። ናይ ህይወትን መንፈስን ዝርርብ እዩ። ተስፋ ክትህባ ፈተወት። ካብ ዘይነበራ ግና ካበይ ኣውጺኣ ክትህባ? "ይግበረልና" መለሰት። ብሓቂ ክገብረሎም ድማ ተመነየት። ሰናይ ካብ ሊብያ ክወጽእ ዝተመነዮ ንላዕሊ ክምነ ተዘኪርዎ ኣይፈልጥን። እታ ዓዲ ብምልእታ ንጥፍኣቱ ዝዓጠቐት መሲላ እያ ትረኣዮ ዝነበረት። ዝሓለፎ ጉዕዞ ምስቲ ክበጽሖ ምዃኑ ዘይፈልጦ ዓወት ዝዳረግ ኮይኑ ኣይተሰምዖን። ልዕሊ ዝኾነ ነገር ንኣሽቱ ኣሕዋቱ ንሱ ዝሓለፎ መገዲ ከይትንክፍዎ ክመኽሮም ተመነየ። ክምዕድ፣ ክመክር፣ ክላቦ ካብቲ ዘይፍተዎ ነገር እዩ ዝነበረ። ድሕሪ ጉዕዞኡ ግን ከምኡ ክገብር ኣይምዓጀቦን። ንስለ ፍቕሪ፣ ንስለ ዝሓሸ ህይወት፣ ንስለ ናጽነት ዝኸፍሎ ዋጋ ርትዓዊ ኮይኑ ኣይተሰምዖን። ካብ ሓሳብ ናብ ሓሳብ ክጋልብ እንከሎ፣ ካብ ክጠዓስ ንዝሓለፎ መገዲ ከም ተመክሮ ሓቒፉ፣ ብተስፋ ክጓዓዝ ብዝብል ሓድሽ ሓሳብ ውሽጡ ክመልእ ጀመረ። እንተ ክነብር፣ እንተ ክተርፍ፣ ኣብታ ጃልባ ኣእጋሩ ምስ ኣንበረ፣ ካብ ቁጽጽር ወጻኢ እዩ። ምስ ውሽጡ ሰላም ክገብር ግና ዝገብሮ ዝኽእል እዩ ዝነበረ። ነታ ትጽበዮም ዝነበረት መርከብ እናቐረብዋ ክኸዱ ምስ ጀመሩ፣ ሰናይ ዓቐን ናይታ መርከብ ክርኢ ከኣለ። ካብታ ዝነበርዋ ጃልባ ቁሩብ ደኣ ትዓቢ እምበር፣ መርከብ ዘብል ስምሲ ይግባእ ኣይነበረን። ኣብ ጥቓኣ ምስ በጽሐ ድማ፣ ድሮ ክሳብ 200 ዝገማገሙ ሰባት ጽዒና ከም ዝነበረት ክሪኣ ከኣለ። ብዝሒ ናይቶም ስደተኛታት ነታ ክልተ ደረጃ ዝነበራ ዓባይ ጃልባ ኣኺሉ ዝተርፍዋ ይመስል ስለ ዝነበረ፣ ንሶም ኣበይ ክኣትዉ ከም ዝኾኑ ከተሓሳስቦ ጀመረ። ግዳ ካብ ሱዳን ቀርቂሮም ቀራቒሮም ኣብዚ ካብ ኣብጽሕዎም፣ ሕጂ እውን ፎግፊጎም ፎጋፊጎም ቦታ ክረኽቡሎም ምዃኖም ኣይጠፍኦን። እቶም ክልተ ነታ ጃልባ ሒዞማ ዝመጹ ሊብያውያን ምስቶም ኣብታ ዓባይ ዝነበሩ ድሕሪ ምዝርራብ፣ እቲ ላዕለዋይ ደረጃ ንደቂ ኣንስትዮን ቆልዑን ዝተሓዝአ ብምንባሩ፣ ቀዳምነት ንሰን ክስቀላ ሓበርዎም። ሰናይ ኣብ ጃልባ ብሓባር ዝኸዱ መሲልዎ ብምንባሩ፣ ክፈላለዩ ምዃኖም ምስ ፈለጠ፣ ናብ ሸዊት ጠመተ። ዶብ ሊብያ ምስ ሰገሩ ኣትሒዙ፣ ምስ ሸዊት ዝነበሮ ፍቕሪ እናቐነሰ ዝኸደ ኮይኑ እዩ ተሰሚዕዎ። ኣዒንቱ ካብ ንጽቡቓ ንሕማቓ ክሪኣ ነጢፈን ነበራ። ዝተመኮሮ ኩሉ ከርተት ናብኣ ከልግቦ እዩ ዝቐለሉ ዝነበረ። ሓሲቡ ዝተሰማምዓሉ ጉዳይ ከም ዘይነበረ፣ ብሰንካ እዩ ዝብል ሓሳብ ውሽጡ ቆሲሉ ነበረ። እቲ ኣብ ልቡ ዝነበረ ቂምታ ከይቀሃመ እንከሎ፣ ንዓኣ ኣብ ሰንኮፍ ገዲፉ ክፍለያ ግዳ ኣይኮነሉን። ሸዊታ፣ ካብቲ ተቐሚጣቶ ዝነበረት ምስ ተሰአት ክዛረባ ፈተነ። ነተን መሳኹቲ ውሽጣ ዝኾና ኣዒንታ ምስ ጠመተ ግን፣ ክብሎ ዝሓሰበ ኩሉ ፋሕ በሎ። ውሽጣ ብፍርሒ ተለልዩ ከም ዝነበረ ምስ ረኣየ፣ ዝዛረቦ መለሳ ዝህልዎ ኣይመሰሎን። ሰናይ መገዲ ሸዊታ። ኣድመጸ። ሸዊት ፍሽኽ በለት እሞ ኣጥቢቓ ድማ ሓቖፈቶ። ኮተቴ ነታ መብዛሕትኡ እዋን ምስ ቆልዑ ትጓሰስ ራሄል ከተሓባበራ ብዝብል ሓሳብ እዩ ቆልዓ ንኽቕበላ ኣቐዲሙ ካብታ ጃልባ ክወርድ ዝፈተነ። ሊብያዊ፣ "እንታ ማ ተስማዕ" ብምባል ጉንዲ እዝኑ ጨልጊሙ ናብ ባሕሪ ክድርብዮ እንከሎ ግና ናይ ቋሕሰም ግዜ እዩ ኮይንዎ። "እውይ፣ ኣንታ ሕግዘኒ እንዲ ነይሩ፣ እንታይ ገይሩካ?" ራሄል ከተንጸርጽር ሰምዓ። እንታይ ከም ዝኾነ ክሓስብ ግዜ ኣይነበሮን። ሊብያውያን ኣስገርትን ተሓባበርቶምን ካብቲ ዝኣዘዝዎ ወጻኢ ዝገብር ዘሎ ኮይኑ ንዝተሰምዖም ሰብ ድላዮም ክገብርዎ ክርኢ ፈለማ ኣይነበረን። ተቐላጢፉ ናብታ ጃልባ እንተዘይተሰቒሉ፣ እቲ ቁጡዕ ሊብያዊ ክጽበዮ ከም ዘይኮነ ኣይሰሓቶን። ስለ ዝኾነ፣ ተቐላጢፉ ናብታ ዝመጻ ጃልባ እናሓንበሰ ተጸግዐ።